ሰላም ሰላም ቋዕ ብሰላም መጻኹም ናብ ሻሎም ሓበሻ ላይፍ ኣብ ዘለኹምዎ ሰላም ኣምላኽ ንዓኹም ይኹን ከመይ ትቕንዩ ከምቲ ንሕና ፅቡቕን ሰናይን ዘለናዮ ኩሉ ግዜ ከምኡ ክትህልው ናይ ወትሩ ትምኒትና እዩ። ናይ ሎም መዓልቲ ቪድዮና ትኸውን ከኣኒ ኣብዝሓለፈ ግዜ እዛ ቅድሚ እዚኣ ዘውረድኩዋ ቪድዮ ኣዴታት ባዕለን ደቀን ንመንግስቲ ባዕለን ብኢደን ዝህባ ዝብል ማለት እዩ። ኣብኡ ከኣኒ ኣብ ዕቤት ናይ ውላድና ኣደስ ከመይ ገይራ ሕርቃና ትቆፃፀር ዝብል ቪድዮ ከቅርበ ኢለ ነረ ማለት እዩ። እቲ ኣርእስቲ ኳ ኣብኡ ፅቡቅ ገይረ ግልፅ ኣይበልክዎን ነረ፣ ግን ምስ ተዓባብያ ቆልዓ ዝተተሓሓዘ ማለት እዩ። ሎም ማዓንቲ ከዓ ሒዘዮ መፅ ኣለኹ ማለት እዩ። እምበኣር ቆልዓ ክንዕቢ ከለና መቸስ ተጀሚሩ ዘይውዳእ ከምኡ ከዓኒ ፈሊጠ እየ ክኢለ እየ ኢልና መቸስ ዘይንውድኦ እዩ። ከዓኒ ካብ ሓደ ስድራ ናብ ሓደ ስድራ እቲ ኣተዓባብያ ይፈላለ እዩ። ግን እንተኾነ ዝኾነ ሓደ ዝገብረና ስድራ ቤት ከዓኒ ኣሎ ማለት እዩ። ኩሉ ግዜ ደቅና ይሕርቑና ማለት እዩ። መቸስ ዘይተሓርቕ ኣደ ኣላ ድያ? ኣለኽ እንዲኽን ዘይተሓርቃ እንድሕር ኣለኽን? ኣብዚ ኮመንቲ ፀሓፋለይ ኣነስ ፍፁም ኣይሓርቕ ነይ ደቀይ ይሕሪቆምኒ ኣይፈልጡን እዮም እንድሕር ትብላ ኮንክን ኣብዚ ኮመንት ፀሓፋለይ ኣነ ብጣዕሚ እዮም ዝሕርቁኒ። ግን በቃ ሕርቃነይ ከመይ ገይረ ክቆፃፀሮ ግን እሱ እየ ድፅዕር ማለት እዩ። ምክንያቱ ብጣዕሚ ኦፍ ይሰዱካ ሓንሳ ሓንሳ ዓቕልካ የፅቡልካ ብሕልፊ ከዓኒ ኣወዳት ክኾኑ ከለዉ ንድዒ ኣዋልድ እውን ኣለዋ ዓይነት ግን ኣዋልድ ቁርብተ ርግእ ዝበለ ዓይን ኣወዳት ግን በቃ እቲ ለውጢ ዕቤት እንዳመፀ ክኸይድ ከሎ ማለት እዩ። ዕድመ እንዳወሰኩ ክኸዱ ከለዉ ብጣዕሚ እቲ ድሌታቶም ፀወቶኦም ዝገብርዎ ነገር ኩሉ በቃ ዘሕርቀካን ዘበሳጭወካን ማለት እዩ። ከም ወለዲ ማለት እዩ ብሕልፊ ከዓኒ ኣዴታት ነዴታት ማለት እዩ። ሕጂ ከመይ ጌርና ሕርቃና ንቕንሶ ወይ ከዓ ከመይ ጌርና ሕርቃና ኣብ ትሕቲ ቁፅፅርና ንገብሮ ደቅና ከይሕርቁና ክሕርቁና ከለዉ እንታይ ክንገብር ኣለና ዝብል ኢሎም ማዓንቲ ሒዘ መፅ ዘለኹ ሞ ጀሚረ ስጋዕ ዝውድእ ምሳይ ክትፀንሓ ብክብሪ ይዕድም ማለት እዩ። መጀመርያ ከሕርቁና ከለዉ እንታይ ክንገብር ኣለና? ከይሓርቕና ነብስና ክንቆፃፀር ኣለና፣ ነብስና ክንኣልይ ኣለና። ሓንቲ ደ ኩሉ ግዜ ንነብሳ ክትሓስብ ንነብሳ ክትሕግዝ ኣለዋ መጀመርያ። ምክንያቱ እቲ ሕርቃን ግዜያዊ እዩ። ሽዑ ኣሎ ድሓር ከዓ ካሊኦም ዝገብሩ ካልእ ጌጋ ከዓ ክገብሩ ወይ ካልእ የኸሪና የሕርቁና ማለት እዩ። ግን ንሕና እቲ ክንሓርቕ ከለና ኢልና በቃ ንዛረቦ ቃላት እቲ ንሕና ንኾኖ ርእስና ሕመና ልብና ሕመና በቃ ሓንሳ ሓንሳ ኣነተይስ ከምዝልበይ በቃ ነጢራ ትወፅ ኮይኑ እዩ ድስማዓኒ ይሕርቅ ኣብሉኒ ማለት እዩ። እዚ ከዓ እንታይ እዩ? እሳቶም እቲ ክኾንዎ ዘለዎም እዮም ኮይኖም ዘለዉ፣ ግን እቲ ዘይርድኦ ዘለኹ እቲ ናቶም ባህሪ ኣነ እየ ማለት እዩ። ስለዚ ንሕና ወለዲ ኢና እቲ ባህሪ ናይ ውላድና ዘይንርድኦ ዘለና እምበረ ንሳቶም ብባህሪ እቲ ክኾንዎ ዘለዎም እዮም ኮይኖም ዘለዉ። ዳርጋ መብዛሕትኦም ቆልዑት ዘርእዎ ወይ ኮይኖምዎ ዘለዉ እዮም ደቂ ናፍቲ ዕድመ ደረጃ በፂሖም እንድሕር በፂሖም ኣለዉ ዘርእዎ ማለት እዩ። ስለዚ ሲ ኖርማል ንሳቶም ኣብቲ ክኾንዎ ዘለዎም ወይ ከዓ ነገራት ክኾኖ ዘለዎ እዩ ደሎቲ ነገር ማለት እዩ። ግን ንሕና ኣጠማምታና ኣረኣያና ኣብቲ ነገር እዩ ትፀገም ዘሎ ማለት እዩ። ስለዚ ዕቤት ናይ ደቅና ቻይልድ ዴቨሎፕመንት ይብልዎ ማለት እዩ ለውጢ ናይ ደቅና ክንርዳእ ክንክእል ኣለና። እንድሕር ዝተረዲእና ከዓኒ ከመይ ንዛረቦም ከመይ ንሕዞም ከይሓርቕና ህደ ኢልና ከዓኒ ብፅቡቅ መንፈስ ክንራዳዳ ምስ ደቅና ንኽእል ኢና። ስለዚ ኣደ መጀመርያ ክትገብራ ዘለዋ ተቐዳሚት ነጥቢ ክትሓድእ ኣለዋ ማለት እዩ። ምስቲ ነገር ቀልጢፋ ክትሓርቕ ክትኩሪ ክትበኣስ የብላ። ነብሳ እንድሕር ሓጊዛ እያ ኣደ ንኻልእ ክትሕግዝ ትኽእል ማለት እዩ። ነብሳ እንድሕር ሓጊዛ ንውላድ ከዓ ክትሕግዞ ወይ ከዓ ክትርድኦ ትኽእል። ልክዕ ከምዚ ሕጂ ኣብ ፕሌን ማለት እዩ ክንከይድ ከለና እቲ ኣየር ቅድሚ ምብራራ ማለት እዩ ቅድሚ ቴክ ኦፍ ምግባራ እቶም ሆስቴስ ኢንስትራክሽን ይነግሩካ ኣብ ሓደጋ ግዜ ኣብ ዝኾነ ነገር ኦክሲጅን ማለት እዩ ስሒብካ ትእትዎ እሱ ቀልጢፍካ ክትገብር ኣለካ ንካልኦት እውን ክትሕግዝ ምናልባት ካልኦት ሕጂ እንድሕር ኒው ነጆ ኢላ ተኣየር ማለት እዩ ገሊኡ ናብቲ ከይድ ገሊኡ ይወድቕ ገሊኡ ጠልጠል ወይ ሰብ ይወድቕ ክርክቦ ይክእል ኒዩ። ስለዚ ማስክ ጌራ እንድሕር ኣላ ማለት እዩ እሳተ ተንፍስ እንድሕር ኣላ ንካልኦት ከዓኒ ትበቅዕ ንካልኦት ከዓ ክትሕግዝ ትኽእል እያ ማለት እዩ። ስለዚ ነብስኻ ከይኮንካ ንካልኦት ክትከውን ኣይትኽእል ኢኻ። ነብስኻ ከይሓገዝካ ንካልኦት ክትሕግዝ ኣይትኽእል ኢኻ። ኣደ ከዓ ነብስኻ ከይሓገዘት ንውላዳ ክትሕግዞም ክትርድኦን ስለዘይትኽእል መጀመርያ ነብስኺ ሓግዚ፣ ነብስኺ ተኸናኸኒ።
ዳሓራይ ኢኺ ንደቅኺ ነቲ ገዛ ንሰብኣይኪ ትኾኒ እንተዘይኮይኑ ግን እንድሕር ሓሪኪ ኣብዘይ ሕማምካ ኣብዘይዘየድልየካ ዘረባ ዘየድልየካ ቆይቃን ባእስን ማሃደምትን ከዓ ይመፅእ ምስ ውላድ ማለት እዩ። እዚኣ ተቐዳመይቲ ነጥቢያ። እቲ ቃልእቲ ነጥቢ ዕቤት ናይ ደቅና ይረዳኣና፣ ደቅና ዘለዎ ደረጃ ንረዳኣዮ፣ እሳቶም እቲ ክኾንዎ ዘለዉ እዮም ኮይኖም ዘለዉ። እዚ ተፈጥራዊ እዩ። ስለዚ ዕቤት እንዳወስኹ ክኸዱ ከለዉ ለውጢ እንዳመፀ እዩ ማለት እዩ። ስለዚ እቲ ለውጢ ከዓኒ ምናልባት ንሕና ዘይንቕበሎ ብዙሕ ነገር ክኸውን ንኽእል። ግበሩ ዝበልካዮም ኣይገብሩን እዮም፣ ኣይትግበሩ ዝበልካዮም ከዓኒ ይገብሩ ማለት እዩ። ብዙሕ ነገር ማለት እዩ ምስቲ ዕድሚኦም ደረጃ ዝኸይድ ለውጥታት ይርአይ ማለት እዩ። እዚ ከዓኒ ምስ ደቅና ክሕርቐናን ከባእሰናን ይኽእል። እቲ ዕቤት በፂሖሞ ዘለዉ ደቅና እንድሕር ተረዲኡና ግን ክንቅበሎ ንኽእል ኢና ከይሓርቕና። ስለዚ እታ ካልኢቲ ነጥቢ ከይሓርቕና ዕቤት ናይ ደቅና መጀመርያ ንረዳእ ኣበይ ናይ ደረጃ እዮም ዘለዎ፣ ከምቲ ንሳቶም ክኾንዎ ኖኖቅ፣ ከምዚ ኮነን ክኸውን ዘለዎ ቆልዓ፣ ከምዚ ግበር፣ ከምዚ ኣይትግበር ክንብል ከለና ኣብዚኣ ክነስተውዕለላ ክንክእል ኣለና። ኦኬ ብዙሕ ነገር ኣሎ ክገብርዎ ዘይብሎም፣ ግን ብተፈጥሮ ዝመፅእ ዝገብርዎ ነገራት ከዓኒ ተቐቢልና ግን ከመይ ጌርና ኣረዲእና ክገብርዎ ከም ዘይብሎም ንሕና መጀመርያ ዕቤት በፂሕዎ ዘሎ ደረጃ ክርዳኣና ክኽእል ኣለዎ። እምበር ንምንታይ ከምዚ ጌርካ ከምዚ ክኸውን ኣይኮነን ዘለዎ ንሱ እቲ ባህሪኡ ስለዝኾነ ክኾኖ ዘለዎ እቲ ቆልዓ ኮይኑ ዘሎ ንምንታይ ኮንካ ክንብሎ ይንኽእል ኢና። እቲ ዕድመ እዩ እቲ በቃ ካብ ውሽጢ ዝመፅእ ዘሎ፣ ግን ንሕና ከመይ ጌርና ነዚ ተረዲኡና ነቲ ቆልዓ ከዓኒ ኣረዲእና ከይሓርቕና ማለት እዩ ሕርቃና ተቆፃፂርና ነረድኦ። ስለዚ ሕርቃና ክንቋፃፀር እንድሕር ኮይና ካልእቲ ነጥቢ ዕቤት ናይ ውላድና ክንፈልጡ ክንክእል ኣለና። ስለዚ እታ ቻይልድ ዴቨሎፕመንት ትብል ሚስጢር ንሳ ክንፈልጣ ክንክእል ኣለና። እዚኣ እታ ካልእቲ ነጥቢያ ማለት እዩ። እታ ሳልሰይቲ ነጥቢ ነዚ ጉዕዞ ነስተማቕሮ። እዚ ሕጂ ደቅና በፂሖሞ ዘለዎ ደረጃ ፅባሕ ካሊእ እዩ። ልክዕ ከምቲ ዓሚ ካልእ ዝነበረ ንዓመታ ከዓ ካልእ ክኸውን እዩ። ስለዚ እዚ ጉዕዞ እዚ እንጆይ ንግበሮ። ምክንያቱ ፅባሕ ንግሆ ደቅና ጎቢዞም እዚ ሕጂ ዘለዎ ደረጃ ንናፍቆ ስለ ንናፍቆ እዚ ጉዕዞ እዚ ምስ ደቅና እንጆይ ንግበሮ። ክንሓርቕ ዘይኮነ ስኒ በቃ እንጆይ ኦኬ ኣክሰፕት ጌርናዮ ዕቤት ናይ ደቅና ፈሊጥና ኣለና ነስተማቕሮ። እዚ እንድሕር ደይ ዝተማቒርናዮ ንዓመታ እውን ኣይነስተማቕሮን ኢና። ኣነ ሕጂ ዓሚ ዝነበሮ ወደይ ባህሪኡ ሎሚ ዓመትን ነንበይኒ እዩ። ስለዚ ኣብ ገግዚኡ እቲ ዕቤት ለውጢ ከርዩ ከለዉ ንሕና ከዓኒ ነስተማቕሮ። ምክንያቱ ፅባሕ ንግሆ ክዓቢኦም ክግብዝኦም ሕጂ ሓንሳ ንናፍቆት ንኣሽቱ ከለዉ ኮልተፍተፍ ክብሉ ከለዉ በቃ ዳዴ ክብሉ ከለዉ ክወድቁ ለዘይዘይ ክብሉ ከለዉ ገለ ምሽ ንሱ ንናፍቆ ተመሊሱ ግን ኣይመፅኒ። ግን ኣብቲ ግዜ እቲ ኣስተማቒርናዮ ዶ ከም ሜሞሪ ኮይኑ ግዜ ከም ተዘክሮ ኮይኑ ከዓ ኩሉ ግዜ በቃ ክንሓስቦ ከለና ደስ ይብለና ውሽጥና። ስለዚ እዚ ከዓኒ እንጆይ ጥራሕ ንግበሮ፣ እቲ ፅቡቅ ነገር ካብኡ ንውሰድ፣ እቲ ዘሕርቐና ነገር ንግደፍ፣ ጉዕዞ እንጆይ ንግበሮ፣ እዚ ጉዕዞ ነስተማቕሮ። ፅባሕ ተመሊሱ ኣይመፅን እዩ። ኣነ ከመይ ይናፍቆ ወዲ 10 ዓመት ከሎ ምክንያቱ ሕጂ እሱ ተመሊሱ ይመፅን እዩ። ሎሚ ካሊእ ኮይኑ ዘሎ ሕጂ ነቲ ተለዊጥዎ ዘሎ ባህሪ እንዳሓሰብኩ ክሓርቕ ዘይኮንኩ በቲ ዝገበሮም ነገራት ክሓርቕ ዘይኮንኩ ስኒ ኦኬ እዚ ሕጂ በፂሕዎ ዘሎ ደረጃ ከዓ ተረዲእኒ ከስተማቕሮ። በቃ እሱ ከዓ እንታይ ይገብረካ ንኸይትሓርቕ ነብስኻ ንኾትክቆፃፀር ከዓኒ ይሕግዘካ ማለት እዩ። እምበር ስቕኢልና በቃ እቲ ለውጢ ከይረኣና ሕርቕ ሕርቕ ንብል እንድሕር ኮይና ከይስተማቐርናዮም ቶም ደቅና ቀልጢፎም ጥራሕ ይዕበይልና ቀልጢፎም ጥራሕ ክሰምዑና ገለ እንድሕር ንብል ኮይና እቲ መቐረቱ ኣይህልወናን እሞ እዚ ጉዕዞ እዚ ነስተማቕሮ። እዚኣታ ሳልሰይቲ ነጥቢኣ። እታ ራብዒይቲ ነጥቢ ከዓ ኣመላኻኽታና ንሓሉ ማለት ቆልዑ ትንዕቢ ከም ዘለና ከዓ ይረዳኣና። ምክንያቱ ቆልዓ ቆልዓ እዩ፣ ባህሪ ናይ ቆልዓ በቃ ሓንሳ ሓንሳ ንሕና ዘይንቕበሎ ነገር እዮም ዝገብሩ ዘሕርቐና ነገር። ስለዚ እንድሕር ንሕና ኣመላኻኽታና ማለት ናትና ኣመላኻኽታ ሲ ቆልዓ ምዕባ እዩ፣ ናትና ጠመተና ሲ ቆልዓ ምዕባ እዩ። ንዑ እንድሕር ሓሊናዮ ኣይንሓርቕኒ ኢና ኦኬ ቆልዓ እየ ዝዕቢ ዘለኹ በዚ ገለ ገይሩ ፈሓቢሉ ሰይሩ ኣባላሽው ጨምለቕለቕ ኣቢሉ ክሕርቐኒ ከሎ ቆልዓ ይዕቢ ከም ዘለኹ ክርዳኣኒ ክኽእል ኣለዎ። ምክንያቱ ዓብ ሰብ ኣይኮነን ሰሚዑኒ ተረዲኡኒ ኣነ ከምዝደልዮ ንኽኸደለይ
ቆልዓ እዩ ስለዚ ቆልዓ ንዕቢ ከም ዘለና ክርዳእ ንኽእል ኣሎ ኦኬ ቆልዓ እዩ ንምንታይ ከምዚ ገይሩ ንምንታይ ኣባላሽ ንምንታይ ሰይሩ ንምንታይ ዘይሰምዓኒ ኢልና ግን ክንሓርቕ የብልና ስለዚ ጠመተና ወይ ከዓ ኣመለኻኽታና ንሓሉ እንተዘይኮይኑ ግን ኩሉ ግዜ ቆልዓ ምዕባይና እንድሕር ረሲዕና ቆልዓ ንዕቢ ከም ዘለና እንድሕር ስሒትና ኩሉ ግዜ ከዓኒ ክንሓርቕን ክንባሳጮን ኢና ምክንያቱ ቆልዓ ቆልዓ እዩ ዓብዪ ኣይኮነን እቲ ክኾኖ ዘለዎ እዩ ዝኸውን ኣብቲ በፂሕዎ ዘሎ ናይ ዕድመ ደረጃ ዝገብሮም ነገራት ንሱ ክንቅበሉ ክንክእል ኣለና ቆልዓ ኢና ንዕቢ ዘለና ሓደ ግዜ ሲ ኣብ ሓደ ሰብኣይ ኣሎ ናይ ቆልዑት ድምህር እንታይ ክብል ሰሚዐዮ ሲ ኣብ ሓደ ስድራ እዮም ኢሉ ክልተ ቆልዑት ኣለዎም ሕጂ ዞም ቆልዑት ኣብቲ ካንቸሎኦም ብዙሕ ኣእዋም ነይርዎም እዚኦም ከዓኒ ናይ ትፋሕ ማለት እዩ ናይ ኣፕል ነይሩ ሕጂ እቲ ኣፕል ኣውፅኡ ነይሩ ብዙሕ ኣፕል ማለት እዩ ደይቦም ከዓኒ ንኩሉ ኣርግፍ ኣቢሎም ከም ኩዕሶ በቃ ክፃወትሉ ውዒሎም ማለት እዩ ሕጂ እቲ ኣቦ ብፍንስትራ ርይርኡ እሞ ብጣዕሚ ተባሳጭ ምክንያቱ ኩሉ እቲ ኣፕል ትቱፋሕ ማለት እዩ ኣውፅኦም ከም ኩዕሶ በቃ ተፃዊቶምሉ ተጨማሊቁ ተሰባቢሩ ገለመለ ብጣዕሚ ሓሪቁ ሽዑ ናብ ሰበይቱ ከይዱ ገይሮሞ ዘለዉ በቃ ሓሪቁ ብስጭው ኢሉ ተባሳጩ ትቦ ምስ ረኣዮም ብጣዕሚ በቃ መጀመርያ ናብ ሰበይቱ ከይዱ ማለት እዩ እንታይ ክንገብር ኣለና ክብላ ርኢኺ እዚ ኩሉ ናይ ዝካንቸሎ ኣእዋም ትፋሕ ኣውሪዶም ትፋሕ ከም መፃወቲ ከም ኩዕሶ ክዳራበይሉ ውዒሎም ኢሉ ሓሪቁ ምስ ተዛረባ ድሓር እታ ደ ህድ ኢላ ማለት እዩ ንሕና ኮ ትፋሕ ዘይኮነስ ቆልዑት ኢና ንዕቢ ዘለና እዚ ኣይትረስዕ ኢላቶ እንታይ ማለታ እዩ ቆልዑት እዮም እዚ ነገር እዚ ክገብሩ ስኒ ኖርማል ትፋሕ ስኒ በቃ ማይ ተስትዮ ትኩስኩሶ እቲ ፍሪኡ ይህበካ ማለት እዩ እዚኦም ከዓኒ ቆልዑት እዮም እቲ ባህሪኦም እቲ ዕቤት ዕድሚኦም ዘርእዩ ከዓኒ ከምዚታት ነገር ይገብሩ ማለት እዩ ስለዚ ሲ ቆልዑት ምዕባይናሲ ንቀበሎ እቲ ናትና ጠመተናስ ናሓሉ ቆልዑት ኢና ንዕቢ ዘለና ኣፕል ኣይኮና ንዕቢ ዘለና ኢላቶ እዚኣስ ዓባይ መልእኽቲ እያ ንዝርድኦ ማለት እዩ ክፅይቕ ክሕርቕ ከባላሹ ናይ ግድን ባህሪ እዩ ከምኡ ኢላቶ ማለት እዩ እቲ ሰብኣይ ካሽዑ ቁርብ ናብ ልቦ መፅኡ ሃዲኡ ማለት እዩ ስለዚ ልክዕ ከምቲ ሰብኣይ ኣቅሪብዎ ዘሎ ደቅና ጠመተና ኣብ ደቅና ምዕባይ ከም ዝኾነ እዚ ንሓሉ ኖኖ ንምንታይ ገዛ ኣርሲሖምለይ ንምንታይ ከምዚ ገይሮምለይ ክንብል ይብልና ቆልዑት እዮም ቆልዑት ኢና ንዕቢ ዘለና ምስ ጭቁኦም ገዛ ኣት ምስ ርስሓቶም ኣብ ዓራት ይድይቡ ገለ የባላሽ ገለ የፍስሱ ገለ ይፅይቁ ገለ ይሰብሩ ቆልዑት ምዃኖም ክርዳእና ክኽእል ኣለዎ ክንሓርቕ የብልና ስለዚ እንድሕር ጠመተና ሓሊና ኣብኡ ከዓኒ ንኸይንሓርቕ ንኸይንቁጣዕ ከዓኒ ይሕግዘና ማለት እዩ ሓምሸይቲ ነጥቢ መን ምዃኖም ንፍለጥ መን ምዃኖም እንድሕር ፈሊጥና ቆልዑት ምዃኖም እንድሕር ተረዲኡና ኩሉ ግዜ ከዓኒ ንኸይንሓርቕ ይሕግዘና ማለት እዩ ምክንያቱ እዞም ሎሚ ኣብ ናትና ዓለም መፂኦም ባዕልና ኣምፂና ማለት እዩ እግዚኣብሄር ባሪኹና ንዕብዮም ዘለና ኣብ ገዛና ምሳና ዝነብሩ ዘለዉ መን እዮም ኢልና ክንሓስብ ክንክእል ኣለና ምክንያቱ እዞም ሎሚ ንዕብዮም ዘለና ፅባሕ ንግሆ እንታይ ከም ዝኾኑ ኣይንፈልጥን ኢና ስለዚ ሎሚ ሕርቃና ተቆፃፂርና መን ምዃኖም ተረዲኡና ፅባሕ ንግሆ እንታይ ከም ዝኾኑ ኣይንፈልጥን ኢና ምክንያቱ ፅባሕ ንግሆ ፓይለት ክኾኑ ይኽእሉ ዶኳትር ክኾኑ ይኽእሉ ነጋውስ ክኾኑ ይኽእሉ ሳይንቲስት ክኾኑ ይኽእሉ ብዙሕ ነገር ክኾኑ ስለ ዝኽእሉ ሎሚ ከዓኒ በቲ ዝገብርዎ ነገር ነተዓገሶም ሓንሳ ሓንሳ ሓደ ነገር ገይሮም ገዛ የበላሽውልና ክመራመሩ ወይ ዝኾነ ነገር ክሰርሑ መቸስ እቲ ዝኾኑዎ ፅባሕ ንግሆ ሓንሳ ሓንሳ ይርእዩ ካ እዮም ብንእሽቶኦም ቆልዑት ማለት እዩ ለካ ንእሽተይ ኮለካ ከምዚ ትገብር ነርካ ሎሚ ንከምዚ ንትኸውን ገለ ዝብሉ ወለዲ ሰሚዕና ኣጋጢሙና ኣይፈልጥን ስለዚ ካብ ሎሚ እቲ ራእይኦም
ክንርዳኣሎም ክክእል ኣለና። ስለዚ ክንርዳኣሎም ከለና በቲ ዝገብርዎ ነገር ንሕና ከዓ ንዕገስ ንሕግዞም እምበረ ክሕርቐና የብሉን። ሓንቲ ሳይንቲስት እንታይ ኢላ መሲልኩም ብዛዕባ ኣዲኣ ማለት እዩ ንሳ ንእሽተይ ኮላ እዛ ሳይንቲስት ጄን ጎድኦል እንግሊዛዊት ተመራማሪት ኮይና ሳይንቲስት እያ። ሓደ ግዜ ኣብ ናታ ኢንተርቪው ዝተዛረበቶ እንታይ ኢላ ኣደይሲ ብንእሽተይ ከለኹ ማለት ሎሚ እዚ በፂሐዮ ዘለኹ ሲ ናይ ኣደይሲ ቆልዓ ከለኹ ዝተረድእዋ ነይሩ ኢላ። ንምንታይ ኹም ኢላ ንእሽተይ ቆልዓ ኮላስ ካብቲ ጋርተኖም ፍሒራ ፍሒራ እዚኦም ሓሳኹ ማለት እዩ እር ኣቢላ ምስ ጭቅኦም ኣምፅያ ኣብቲ ዓራት ገይራ ሸፊና ከዓኒ ትሪኦም ነራ ማለት እዩ። ከመይ ይንቀሳቀሱ እንታይ ይገብሩ ገለሲ ትሪኦም ነራ ማለት እዩ። ሕጂ ታዲኣ ትርእያ ኣላ እዚ ኩሉ ጭቃረ ሳሕቲ ገዛ ኣብቲ ዓራት ኣምፅያቶም ምስ ጭቅኦምቶም ሓሳኹ ገለ ግን ናይ ጓላ ነገርሲ ተረዲእዋ ፅባሕ ንግሆ ሳይንቲስት ከምትኾን ተረዲእዋስ ንምንታይ ከምዚ ጌርኪ ጭቃ ጌርኪ ገለ መለታት ገሌ ኢላሲ ኣይተቋያቆትንን ኣደይ በዚሲ ተተባብዓኒ ኔራ ምሳይሲ ኣይተሓርቕን ኔራ ሎሚ ናይ ኣደይ ውፅኢቲ ኣነ ኣብዚ በፂሐ ዘለኹ ኢላሲ ትተናኽፎ ኔራ ማለት እዩ። ስለዚ እንታይ ክብል ኢለ የ ደቅና መን ምዃኖም ፅባሕ ንግሆ ካብ ሎሚ ተረዲኡና ምስኦም ከዓ ክንሓርቕ ክንበኣስ ክንቋየቕ የብልና። ስለዚ በቲ ዝገብርዎ ነገር ሕርቃና ተቆፃፂርና ክንሕግዞም ክንድግፎም ኣለና። እዚኣ እታ ሓምሸይቲ ነጥቢ እያ። እታ ሻድሸይቲ ነጥቢ ስራሕና ኣይንረስዕ። ስራሕና እንታይ እዩ? ከም ወለዲ ደቅና ዝገበሩ ይግበሩ ክነፍቅሮም። በቃ ንሕና ደቅና ንኸነነፍቅር ጥራሕ እዩ ናሕና ስራሕ ከም ወለዲ። በቲ ዝገብርዎ ነገር ክንሓርቕ ዘይኮነሲ ሓሪቕና ማለት ኣይነፍቅሮም ማለት ኣይኮነን። ግን እንታይ ኢና ንብሎም ዘለና ይፈትወካ እየ ዝገበርካ ተገበርካ። ኣነ ሕጂ ደቀይ እስዐ የ ዝምህሮም ኩሉ ግዜ ዝገበርካ ተገበርካ ፍቕረይ ኣይቅየርን እዩ ይፈትወካ እየ። ምክንያቱ ሓደ ነገር ጌጋ ክገብሩ ከለዉ ክንሓርቕ ከለና ምናልባት ዘይቅቡላት ዘይፍቑራት ስለዝመስሎም ከምዚ። ስለዚ ኩሉ ግዜ እንታይ ኢና ክንብሎም ከለና ኩሉ ግዜ እንታይ ኢና ክንብሎም ዘለና ከም ነፍቅሮም ክነግሮም ኣለና ኩሉ ግዜ ኣነ ፈትወኩሜ ይብሎም። ወላ እኳ ኤጋል ቫስ ይብሉ ሕጂ ብጀርመን ማለት እዩ ፈትወኩሜ ይቕፅል ዋሽዑ ባዕሎም ከማ ኤጋል ቫስ ዝገበርኩም ግበሩ ስቲል ይፈትወኩሜ እዚ ስለ ዝገበርኩም ኣይፀላኣኩም ኒ ፍቕረይ ኩሉ ግዜ ኣይቅየርኒ እየ ዝብሎም። እዚ ሕጂ እንታይ እዩ ንዕኦም ወላ ንኽርድኡኻ ስምዒትካ ክትሓርቕ ከለኻ ኦኬ እዚ ኩሉ ከማ ጌረ ማማሲ ስቲል ትፈትወኒ እያ ስቲል ይፈትውን እኦም ስድራይ ኢሎም ናብ ልቦም ንክመፁ ከማን ይሕግዞም እዩ። ስለዚ ስራሕና ኣይንርስዕ። ስራሕና ናሕና ክንሓርቕ ታዕታዕ ክንብል ምስኦም ክንበኣሰ ይኮነስ ናሕና ስራሕ ደቅና ክነፍቅር ደቅና ክንፈቱ እዩ ዘለና። እዚ ገይሮም ኢልና ክንሓርቕ ክንባሳጮ መዓልትና ክኸይድ ግዜ ምስኦም ፅቡቅ ክንሕልፎ ዘለና ክኸደና ዘይኮነስኒ ያ እቲ ዝገበርዎ ጌጋ ኣረዲእና ጌጋ ከለዎም ስቕኢልና ንኸይድ ኣይኮንኩን ዝብል ዘለኹ ግን እነረዳእ ኣሎ መገዲ ኣሎ። ምስ ቆልዓ ትበኣስ ዓውዓው ትብል ተሓርቕ ትፃርፍ እንድሕር ኮንካ ዝቕየር ነገር የለን ኣይርድኡኻን እዩ በቃ ብፍፁም ኣይርድኡኻን እዩ። ምክንያቱ ስምዒቶም ስለዘይተረዳእና ኣሎም እሳቶም ከዓ ናሕና ስምዒት ኣይርድኡልና እዮም። ስለዚ ንሕና ኢና ወለዲ ኣፍቂርና ስምዒቶም ምስ ተረዳእና ንሳቶም ከዓ ቀስ እንዳበሉ ናፍቲ ንሕና ንደልዮ ነገር ከዓ ይመፁ እምበር ግደፍ ገለ እንዳበልካ እንዳተቋይኳ እንዳሓረካ ዝኸውን ነገር የለን። ስለዚ ስራሕና ኣይንርስዕ። ዝገበሩ ተገበሩ ነፍቅሮ። እዚኣታ ሻድሸይቲ ነጥቢኣ። ሻብዒትን ናይ መጨረሻ ነጥቢ መን ምዃንና ኣይንርስዕ። መን ኢና ኔርና መን ኢና ንሕና ከምዚ ዝኣክል መን ኢና ንሕና ክንዲዚ ዝኣክል ህያብ እግዚኣብሄር ክህበና ውላድ ዝኣክል ዘይግባኣና ክንሱ። ስለዚ ንምንታይ ኢና ንሓርቕ? ደቅና ዝገበሩ እንተገበሩ ንምንታይ ኢና ንባሳጮ? ንምንታይ ሕርቃና ዘይንቆፃፀር? ዘይግባኣና ዓብዪ በረኸት እግዚኣብሄር ሂቡና ብቐሊል ዘይርከብ። ምክንያቱ ብዙሓት ይሕዋትና ሎሚ ነዚ ውላድ ንሕና ረኺብናዮ ዘለና ንኽረኽባ
ብብዙح شكر ብብዙح ጭንቀት ብብዙح ነገር ኣብ ሓዳርን ብዕድሚኤን ብብዙح ዝፍተና ዘለዋ ውላድ ክረኽባ ብብዙح መድሃኒት ብብዙح ሕክምና ኣብ ብዙح ፀበል ኣብ ብዙح ገዳማት ፈፈው ዝብላ ንዐአን ንዘክር መን ኮይንና ኢና ንሕና ከምዚ ዓይነት በረኸት ሂቡ እግዚኣብሄር ኣብ ሓደ ገዛ ምስኦም ክነብር ተኸናኺና ክነዕብዮም እዚ ዓቢ በረኸት ዘይግበኣና ክንሱ እግዚኣብሄር ግን ሂቡና ስለዝግበኣና ኣይኮነን እግዚኣብሄር ጥራሕ ስለዝፈተወ ፅዒርና ደኺምና ዘምፃናዮ ኣይኮነን ውህበት እግዚኣብሄር እዩ ውሉድሲ ውህበት እግዚኣብሄር እዩ ኢልዎ ስለዚ እግዚኣብሄር ፈትዩ ዝህበካ እዩ ስለዚ እግዚኣብሄር ፈትዩ ካብ ሃበናስ መን ኢና ንሕና ስቕልና ፀርፀር ክንብል ክንሓርቕ ንጠምት ኣሕዋትና መሓዙትና ኣብ ኣከባቢና ዘለዋ ውላድ ዘይብለን ንዐአን ርኢና ነብስና ኣቦተአን ንእትዎሞ ስለዚ ነዚ ተዋሂቡና ዘሎ ፕሬሽስ ብሉፅ ነገር ክቡር ነገር ተጠንቂቕና ንሓዞ ተጠንቂቕና ንዕብዮ እግዚኣብሔር ይሓግዘና ስለዚ መን ምዃንና ንዘክር ኣይንረስዓዮ በይንና ዝነበርና 2:3-4:5 ኣባዚሑና እግዚኣብሔር ባሪኹና እቲ በይንና ዝነበርናሉ ግዜ ንዘክሮ ሕጂ ከዓ መቐረቱ ንርአዮ ስለዚ በዚ ከዓኒ ደስ ኢሉና በቲ ውህበት እግዚኣብሔር ማለት እዩ ከምዚ ናትና ነተን ካልኦት ኣሕዋትና ማዕፀነን ተኸፊቱ ብውላድ ክባርኸን እግዚኣብሔር ከዓኒ ኩሉ ግዜ ንዘክረ ንፈልጠን ዘይንፈልጠን እንዳበልና ማዕፀን ዝተዓፀወ ይከፈት እንዳበልና ንፀሊ ንሕና ከዓ ትርጉሙ ይረዳኣና ከምዚኣ እንዳበልኩ ከተባብኣክን ይፈቱ ስለዚ ኣጆኽን ተንትዕብያ ዘለኽን ደቅኽን ብሉፃት ይኽን ንስኻትክን ክቡራት ይኽን ንኩሉ ከዓኒ ትኽእልዎ ይኽን ብሕልፊ ብሕልፊ ከዓኒ እተን በይንኽን ትዕብያ ዘለኽን ኣዴታት እዚ ኩሉ እንድሕር ጌርክን ክተስተማቕርኦ ኢኽን በይነየ ኣይትብላን ይኽን እዚ ድፅዕረሉ ዝደኽመሉ ሎሚ ዋጋ ዘኽፍለኒ ዘሎ ፅባሕ ፍሪኡ ክበልዖ እየ ፅባሕ ፃማይ ክረክብ እየ ኢልክን ኣጆኽን ንውላድክን ኣፍቂርክን ሓብሒብክን ብፅቡቕ ነገር ይዕብኦ ሕቶ ናይ ሰብኣይ ንድሕሪት ክደፍኦ እሱ ስለዘይሓገዘኒ በይነየ ኢልክን ኣይተስተማስላ እቲ እግዚኣብሔር ሂቡክን ደሎ ካልእ ጓል ኣንስተይቲ ትምነዮ ፈፈው ትብሎ ዘላ ወላ በይነይ ክዕብየ እየ ትብል ዘላ ንዓኣርአያ ስለዚ ኩሉ ግዜ ትሕተና ዘሎ ርኢና ነመስግን ልዕሌና ኣይንርአይ ትሕተና ዘሎ እንድሕር ርኢና ኩሉ ግዜ ከዓ ምስጋና ክእትወና እዩ እዚ ቆልዓ ረኺብየ ዘሎ ከዓነ ዘይብለንካ ኣለዋ ስለዚ ፅቡቅ ገይረ ክዕብየ እየ እዚ ጥዕናሎም ርኺብየ ዘሎ ከዓነ ዘይረኸብዎ ኣለዉ ኣብዛ መዓልቲ ብህወት ኣለኹ ነዛ መዓልቲ ዘይረኣይዎ ኣለዉ ከመስግነ ክዕጎሴ ኢልና ከዓኒ ንኩሉ ኣጋጣሚታት ተጠቂምና ናብ ረብሓና ነምፃ እዮም እዚኣ ክብል ይፈቱ ስለዚ ኣጆኹን ኣሕዋተይ ኣይንሕረቕ ኣነ እውን ይሓርቐ ኣደእ ኣደ ክልተ ወዳት እኳ ደኣ ኣወዳት ብጣዕሚ እዮም ሓያላት ማለት እዩ ግን በቲ እግዚኣብሔር ዝሃበና ፀጋ ጥበብ ከዓኒ ከምዚ እናገበርና በቃ ደቅና ከዓ ኣብቲ ዝበፅሕዎ ደረጃ እንዳተዓግስና ሕርቃና እንዳተቆፃፀርና ነብስና ኮይንና ንዕኦም ክንከውን ከዓኒ ንበቅዕ ማለት እዩ ስለዚ ናይ ሎም ዓንቲ ቪድዮ ኣብዚኣ ወዲ እያኣለኹ እዚ ቪድዮ ጠቃሚ ኮይኑ እንድሕርኪኩሞ ንብዙሓት ኣዴታት ከዓኒ ካብ ሕርቃንን ክወፃ ሒዘንኦ ዘለዋ ዝዕብኦ ዘለዋ ቆልዓ ከዓኒ በቃ ከስተማቕርኦ እዚ ጉዕዞ ናይ ምዕባይ ቆልዓ ከዓኒ ብኩሉ ነገር ኣስተማዒረን ውላደን ክዕብያ ከይሓረቓ ማለት እዩ ደስ እንዳበለን ክትሕግዘን ሸር በልዋ ኢኹም ኣብ ቀፃሊ ብተመሳሳሊ ቪድዮ ስጋዕ ንራኸብ ሰላም ኣምላኽ ንኣኹም ይኹን ተባርኹ ሰሰናይ ቻው